ሰላም ሰላም። ሰላም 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 ቤተሰብ፣ ከመይ ጸኒሕኩም? እግዚኣብሔር ይመስገን፣ ደሓን ዶ ቀኒኹም? ሎሚ እውን ከም ወትሩ ንዓኹም የምህሩ የዘናግዑን ዝብሎም ቪድዮታት ኣኻኺበ ተመሊሰ መፅየ ኣለኹ። ጌታቸው ረዳ ኣብ ልዕሊ ናይ ህወሓት ማእኸላይ ኮሚቴ ዝነበሩን ኣብቶም ፍሉጣት ጀነራላትን ናይ ማእሰርቲ ትእዛዝ ኣውፂኡ ይበሃል ኣሎ። እዚኦምን ካልኦትን ቪድዮታት ሒዘልኩም መፅየ ኣለኹ። ዝተለመደ ንኣኻትኩም ሳብስክራይብ ምግባር። ሎማዓንቲ ብሓባር ክንስሕቕ ኢና። ናብቲ ቪድዮ። ሰላማት ኣሕዋት፣ ቦታ ትሕብሩ እንደሊ ነይረ። ዳመን ኢና። እቶም ተጋደልቲ ዝሕብሐብሉ ቦታ። ተጋዳላይ ዝሕብሐበሉ ቦታ እኳ ኣይንፈልጦን። ኣብ ሓውሲ ኢና ዝሳቐዩ ዘለዉ፣ ድምፆም ዘይስማዕ ከርተት ዝብሉ ዘለዉ ተጋደልቲ ግን ኣብዚ ኣለዉ። ኣበይ? ኣብ መላእ ትግራይ። ራእይ ስዉእ ነዘኻኽሮም። ደም ስዉኣት። ቴንክ ዩ፣ በቃ ንሓሳብኩም ቴንክ ዩ፣ በቃ ዝኾነ ሓሳብ ከይቅል። ብራዘር፣ ብራዘር፣ እንታይ መሲልካ? እንታይ መሲልካ? ይቅርታ፣ ይቅርታ፣ ኣጥፊኦ ዶ? ክሰርቆ ሞኪረ። ይቅርታ፣ ይቅርታ። ሰብ እንታይ ይመሓር? ይቅርታ ወንድሜ። ኣሰር ትእዛዛት። ኣብ መጽሓፍ ቅዱስ ማለት እዩ። እንታይ ይብል? ለጥፍኣ ብይቅርታ ይመሓር። ይቅርታ ንገረ ሳዲቕ ናይ ብራዘር። እዚኣ ናይ ኻይ መስለኒ ወንድሜ። እዚኣ እንካ፣ እዚኣ እንካ ሓዛ። እንታይ መሲልካ? ይቅርታ። ብራዘር፣ ይቅርታ። ኧረ በለው፣ ቀሺ ነይርካ ሌባ ክትቅየር ከለኻ፣ ቀስ ኢልካ እኒ ስብከት ብይቅርታ ይኹን ብዝኾነ ነገራት። በቃ ዓይንኹም ኣብዚኣ ወድን እያ። ዋይ፣ ባይዘ ዝተመቸኝ እንታይ ድዩ? ኣቃውማኹም ንቕ ንቕ እኮ ኢኹም ለይቱ። ካበይ መፂኡ እዚ መትከል እዚ? እዚ ኩላይ ፅንዓት ኢና ኢልና። ዝኾነ ድምፂ ይሰማዕ ገና ክልተ ግዜ ንዛረብ ኢና ባይዘ። ዓሻ ኣብዚኣ በፂሓ ንበሃል ኢና። እዚኣ ቃል ንኣትየልኩም ንገሩ። ኣብቲ ትግርኛ ትኽእል እያ። ከዚ እንታይ እዩ? ሓደ እምኒ ክልተ ዑፍ ለይንገብሮ እስቲ ሎማዓንቲ ኢልና እኒኤና ማለት እዩ። እዚ ማለት ነብሲ እዚ ሒዝካሲ ታኹንካ ኢለ ይኹራ ማለት እዩ። ከም ሃገሩ እዩ፣ ተደልዩ ሽምረር፣ ተደልዩ ውጣር። ሶስቲ ጃና። ነብሲ ዋ ስለና ግዜ። ታረል ኣታ ቤት ኣቤት ርእሲ፣ ኣቤት ርእሲ። ቃል ተዝርእየካ ንዓኻ እንታይ ምብለካ ምስሊ? ኣርማዕ ጸዋይ ክባይ። ቅርጺ ከውጽዋ ጠፊእኩም ዶ? ናድሕሪት ማለት እዩ። ዋይ፣ ኣተሳኢሉ ኣለኹ። ንገሩና። ኣብዚ ሳኢሉ በሃል። ገደል ትፈልጥስ? ከይፈለጥና እያ ተሲኣ ድያ? ጾታ ቀይራ ኸዓ። እዩ። ኣቤት ናይ ተሲኣ። ገደል ለውዝ እኒኦ። ትመሳሊ ለውዝ እኒኦ። ዋ፣ እዚኣ ግን ሓደራ ከይንከራኸር ማለት እዩ። ሰላም ዶ ቤቶ? ሰላም። ታሽሙ ዝኾነ ጥያቄ ማለት ለዓለይሲ ሃምዚ መልሲ ዝሰኣንኩ ጥያቄ። እሺ። ዝኸበደን ጥያቄና ኣብ ህዝቢ መልሲ ሰግነ ኮይለ እየ ጥያቄ ሓተት ኣለኒ። እንታይ ድዩ? እንታይ ጥያቄ? ተጨኒቐሉ እዩ፣ ብጣዕሚ ተጨኒቐሉ ባይዘ። ኣብዚ ድሕሪ 10 መዓልቲ ና ኣሜሪካ ምርጫ እኒኦ። ካማላ ሃሪስና ትራምፕ። ካብኡስ መን ክምረጽ ይመስለኪ ስኺ? ምናልባት ትራምፕ። መን ኸ ክምረጽ ደስ ይብለኪ ንዓኺ? ትራምፕ ማለት እንደ ትራምፕ እዩ። እንታይ ግን ይምልከተኪ? እንታይ ባ ይምልከተኪ ንዓኽስ? ማለት ኣብ ይምልከተካ ምንታይስ? ምንም ማለተይስ ግዜኻ ምብኻን እዩ ኣብ ንዓኺ ስራሕ። ጠይቕካኒ እኮ ይመስለኒ ዝመልሰልካ። ኣይ፣ ስማ እዎ ጠይቐኪ እያ፣ ግን ማለት ኣብ ይምልከተኪ ገና ለገና ዲብ ክወፅኣኒ ኢልኽስ እንታይ እያ ጠይቕ፣ እንታይ እያ ማለት? ኣይ፣ ብራዘር፣ ኧረ፣ እዚ ዓይነት ማሕበረሰብ እዩ። ሞስ ኣነስ ኣይምልከተኪ ባ፣ ዝወግዕስ ኣይምልከተኒ ኢልኪ ኣይትምልስ። ኣይደለም፣ ማለት ኣብ ይምልከተካ ምንታይስ? እሱ ግዜ ንዓኺ ትገብር። እንታይ ሰዓት ግበር፣ ሓደ ሰዓት ፍለጥ ጋውና። ወይ፣ ወይ። ሄሎ፣ በይዛኽሽ፣ ደሕና ነሽ? ከመይ ነሽ? ጽቡቕ ነሽ? በይዛኽሽ እኮ እዚ ሰብ ተዋእሰኝማ። ሓንቄ፣ ሓንቄ፣ ሓንቄ። እንታይ እዩ በይዛኽሽ ከመይ ነሽ? ግጥሚ ዲኻ ትገጥም ዘለኻ ብራዘር? እንታይ እዩ ኮይኑ? በይዛኽሽ ከመይ ነሽ? ሃገርኸ ደሕና ነሽ? ውይ፣ ውይ፣ ምን ሆንሽ? ሓመመሽ? ታይኽሽ? ወደቅኪ ነብረሽ? ውይ፣ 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 ቅድሜኺ፣ ቅድሜኺ ይድፈአኝ፣ ቅድሜኺ ይድፈአኝ፣ ቅድሜኺ ይድፈአኝ መዓሬ። ብዓለም ኣቀፍ ተቐባይነት ገለገለ ድዩ ዘለሳይ ወዶም እዩ እዚ። ኧረ። ትስፍስፊ ኢኺ? እወ። እወ፣ እዚ እኮ ዌይት እኮ ኣለዎ፣ ክብደት እኮ ኣለዎ፣ እዚ ብጣዕሚ ከቢድ እኮ እዩ። ኣይተረዳእክን እንዳሃላኪ፣ እንተ ኣትዩ ብየን ክተውፅዮ ትፈትሊ። ኣይ፣ ኣንቲ በዚ ትፈትሊ እንታይ መትሓዚ እኮ እዩ እዚ፣ ወደ ከጎደ ኸይበ። ትስሕብዮ፣ ከም ናይ ተንቧን፣ ተንቧን ከመይ ክትገብርዮ? ዘይቲ። ኩለን ኣክተራት ትዛረባሉ። እዚ ሰሚዕኹም ኣይትፈልጡን ኢኹም? ዋይ ጉድ ረኺብና። ስጋብ ደይሪኦ ደይፈልጥ፣ እስኺ ደኣ ገለ ጌርኪ ከተንኩልና ኢኺ ጉድ ረኺባ። ኣቲ ኩለን ዲኽን ክትጥቀማሉ ድወለዳን ደይወለዳን? ዋላ ማን ተፈተናን ደይተፈተናን? ምስ ሰብኣይ ከይተፈተንክ ደኣ ከም ክትንክፍዮ። ሰብኣይ ድፈተነ ዓርኪ ድሓዘት እምበር ደይፈተነት ደኣ መታ ክትገብሮ። ውይ፣ ውይ። ኧረ ዳህላክ ግን። እዋይ ልበይ። ገና እንታይ ርኢኹም ገና? ኩሉ ሰብ ኪርኪር ኢሉ ባይ፣ ትማሊ ለይነበርካ ብዙሕ ነገር መስሓቕ ተፈጢሩ። እንታይ? ትማልስ ብዙሕ ሰብ ዝተኣከበሉ ነይሩማ፣ ጥራጥ መፂኒ። ካብኡማ ደርፊ ትውልዕ ኢላማ ምስ ኣመስስላ ቢለን ስድድ። እሺ። ካብኡማ፣ ባይ፣ ካብኡማ ኩሉ ሰብ ስሒቑ። ኩሉ ሰብ ኪርኪር ኢሉ ስሒቑስ ናርኤኒ። እንታይ ኮይኑ የብ ደርፊ ደስ ደይለስ፣ ካብኡ እቲ ደርፊ ሕስብ የብሎ ኣለኻስ፣ ኣብ እዝነይ ኤርፎን እዩ ነይሩ። እንታይ ኢለ ንባዕለይ ገጸይ ክሪኦ ተለስ ግን ንስኻ ዲኻ? ርግጸኛ ኢኻ ባዕልኻ ኢኻ? ንሄብ ትማሊ ናብ ጥንቃቄ ጉድለት ንእሸይ እዛ ክልተ ሰብ ይመስል። በዛ ሓደ ሰብ፣ በዛ ሓደ ሰብ። ዘይዓጸኽዋ ረሲዐ እያ ላብ ዘመና ሄብ ከይደስ። እዚኣ ዘይዓጸኽዋ ዚፕ እኒኣታ እዚኣ እዛ መከላኸሊት። እዚኣ ገይሮም ኣትዮም ሓደ 20 ዝኾኑ። ኣብዚተይ ሰለስተ፣ ኣብዚኣ ክልተ፣ ኣብዚአን ክልተ፣ ኣብዚኣ ሰለስተ፣ ኣብዚኣ ክልተ ነኺሶም ትማሊ ማለት እዩ። ሓሪፍ እዩ። ያው ማዕረ ወዲእና ንድሕን ኢልና ንሓስብ። ንሄብ ብጣዕሚ ደስ ዝብል ፍቕሪ እዩ ንሄብ፣ ግን ጥንቃቄ እንድሕር ዘይገበርካሉ ግን እንኳዕ መቕለለልካ። ግን እንታይ ዲኻ መሲልካስ፣ በዝስ ናይ ካልእ ሰብ ዘግጠሙልካ ኢኻ መሲልካ እኒኻ። ኣነ ግርም ለለንስ፣ ልምንታይ ወዲ ትውለድ ተሎ ሸውዓተ ሻዕ ልዕለለሉ፣ ጓል ትውለድ ተላ ለለ ሰለስተ ሻዕ ልዕለለላ ለልካ ቆልዓ ማለት እዩ። ካልእ ይኾነ፣ ኣወዳት ሓጢኣትኩም ስለ ዝበዝሐ እዩ። እሺ ዶ? እሺ ዶ? ኣበይ ዲኹም መጺኹም? መዳመቂ ሓጢኣትና ድዩ ትሽዓተ ግዜ ዕልልታ? ናቐጻሊት ሰበይተይ። ንዕባ! ዋ፣ ኣይድብረክን ድዩ? ዋ፣ እንታይ ወዲ እዚኣ? ዋ፣ ፈዛዝ። ግን ክትፈልጢ፣ ገንዘብ ዘይብልካ ከይትብልኒ፣ ኣነ እውን መዓኮር ዘይብልካ ኣይብለክን። ዋ። ንዕባ! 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 እታ ወዲ፣ እታ ወዲ ጽናሕ። ኣብ ገዛ ተዓጺኻ ግጣምካ ክትመጸካ ትጽበ ተሃሊኻ፣ ንዕባ ስማዕ፣ ካልእ መማረጺ የብልካ። ብጌታቸው ረዳ ዝምራሕ ዘሎ ግዝያዊ መንግስቲ ትግራይ ንነባራት ማእከላይ ኮሚተ ህወሓት፣ ከምኡ ድማ ፍሉጣት ጀነራላት ናይቲ ኣብ መኸተ ትግራይ፣ TDF ወይ ከዓ ምክልኻል ሓይሊ ትግራይ ዝበሃል ዝነበረ፣ ሕጂ ጸጥታ ትግራይ ተባሂሉ ዝፍለጥ ዕጡቕ ሓይሊ ናይ ትግራይ ዝርከብዎ ኣዘዝቲ ሰራዊት ናይ ማእሰርቲ ትእዛዝ ኣመሓላሊፉ ከም ዘሎ እሙናት ምንጭታት ሓቢሮምና ኣለዉ። ክሓድር የብሉን ኢልና ካብ ገዛ መጺና ኢና ዜና ንህበኩም ዘለና ሕጂ። ብመሰረት እቲ ሓበሬታ፣ እቶም ጌታቸው ረዳ ወይ ግዝያዊ መንግስቲ ትግራይ ነቶም ኣባላት ማእከላይ ኮሚተ ዝኾኑ ነባራት መራሕቲ ብቐጥታ ንፖሊስ ክልል ትግራይ ማለት እዩ ትእዛዝ፣ ናይ ማእሰርቲ ትእዛዝ ከመሓላልፈሎም ከሎ፣ ነቶም ጀነራላት ዝርከብዎም ኣዘዝቲ ሰራዊት ምስ ኣብይ ኣሕመድ ብምዝርራብ ንፈደራል ፖሊስ ኣሕሊፉ ክህቦም ተሰማሚዑ ከም ዘሎ ተፈሊጡ ኣሎ። ገርም። እቶም ብፖሊስ ክልል ትግራይ ክእሰሩ ናይ ማእሰርቲ ትእዛዝ ተመሓላሊፉሎም ዘሎ ነባራት መራሕቲ ህወሓትን ኣባላት ማእከላይ ኮሚተ ህወሓትን፣ ቁጽሪ 1 ተጋዳሊት ፈትለወርቅ ገብረእግዚኣብሄር፣ ቁጽሪ 2 ዶክተር ረዳኢ በርሀ፣ ቁጽሪ 3 ተጋዳላይ ኣለም ገብረዋህድ፣ ቁጽሪ 4 ዶክተር ደብረጽዮን ገብረሚካኤል ኣቦ ወንበር ህወሓት ማለት እዩ፣ ሓሙሽተ ዶክተር ሰሎሞን እዮም ዝኾኑ ዘለዉ ማለት እዩ። ዛጊት በጺሕና ከም ዘሎ እቶም ብፈደራል ክእሰሩ ተበይኑሎም ዘሎ፣ ካብ TDF ማለት እዩ፣ ካብ ምክልኻል ሓይሊ ትግራይ ወይ ናይ ጸጥታ ትግራይ ዝበሃል ዘሎ ሕጂ ነባራት ጀነራላት ድማ፣ ቁጽሪ 1 ጀነራል ምግበይ ሃይለ፣ ቁጽሪ 2 ጀነራል ሸሪፎ ገብረገርግስ፣ ቁጽሪ 3 ጀነራል ህንጻ፣ ቁጽሪ 4 ጀነራል ድንኩል፣ ቁጽሪ 5 ጀነራል ወዲ እምበይተይ ሃይለስላሰ ግርማይ፣ ቁጽሪ 6 ጆን መዲድ፣ ቁፅሪ 7 ጀነራል መዓሾ በየነ ዝኣመሰሉ ዝርከብዎም ኮይኖም፣ ንፌደራል መንግስቲ ወይ ንኣብይ ኣሕመድ ኣሕሊፉ ክህቦም ምስ ኣብይ ኣሕመድ ዓሊ ከም ዝተዘራረበ ተፈሊጡ ኣሎ። ናትኩምስ ናትኩም እዩዋ፣ ግን ኣብ መንጎማ ንህሰ ኣለና፣ እቶም ሰባት ንህሰ ኣለና። ባዕልኹም ዳኛ ትኾኑ፣ ባዕልኹም ገበነኛ ትኾኑ፣ ባዕልኹም ፈረድቲ፣ ባዕልኹም ኣሰርቲ፣ ባዕልኹም ተኣሰርቲ ትሑና። በቃ ህይወትና ግደፉልና። ካልእ ንብለኩም ነገር እኮ የለና። ግን ናይ ሰሎሙን ይኩኖ ኣምላክ ደርፊ ጋቢዘኩም ኣለኹ። የኔታ ኣካል ከድኩም ስምዑ እሺ ኩልኹም። ንሎማዓንቲ ዝነበረና ቪድዮታት ነዚኦም ይመስሉ ነይሮም። ብቐፃሊ ካልኦት ቪድዮታት ሒዘልኩም ክሳብ ዝምለስ ሰሰናዩ።